ሰላም ህፃናት ከመይ ቀኒኹም? ሎሚ ድማ ምስ ዕንዱ ቁፅርታት ክንመሃር ኢና። ራእይዎ ዕንዱ እንታይ ይገብር ኣሎ? ዕንዱ ክብደት ይስፍስፍ ኣሎ። ንሕና ድማ ክንደይ ግዜ ከም ዝሰፍሰፈ ንዕንዱ ክንቆፅረሉ ኢና። ምቁፃር ንጀምር። ባዶ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽድሽተ፣ ሸውዓተ፣ ሸሞንተ፣ ትሽዓተ፣ ዓሰርተ፣ ዓሰርተ ወሓደ፣ ዓሰርተ ወክልተ፣ ዓሰርተ ወሰለስተ፣ ዓሰርተ ወኣርባዕተ፣ ዓሰርተ ወሓሙሽተ፣ ዓሰርተ ወሽድሽተ፣ ዓሰርተ ወሸውዓተ፣ ዓሰርተ ወሸሞንተ፣ ዓሰርተ ወትሽዓተ፣ ዒስራ። ዋው! ዕንዱ ብጣዕሚ ንፉዕ። 20 ግዜ ነታ ክብደት ኣልዒልዋ። ሕጂ ድማ ዕንዱ ካልኣይ ግዜ ነታ ክብደት ከልዕላ እዩ። ንሕና ድማ ደጊምና ክንቆፅረሉ ኢና። ምቁፃር ንጀምር። ባዶ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽድሽተ፣ ሸውዓተ፣ ሸሞንተ፣ ትሽዓተ፣ ዓሰርተ፣ ዓሰርተ ወሓደ፣ ዓሰርተ ወክልተ፣ ዓሰርተ ወሰለስተ፣ ዓሰርተ ወኣርባዕተ፣ ዓሰርተ ወሓሙሽተ፣ ዓሰርተ ወሽድሽተ፣ ዓሰርተ ወሸውዓተ፣ ዓሰርተ ወሸሞንተ፣ ዓሰርተ ወትሽዓተ፣ ዒስራ። ዋው! ዕንዱ ብጣዕሚ ንፉዕ። ሕጂ ኸ መሊሱ ካልኣይ ግዜ ነታ ክብደት 20 ግዜ ኣልዒልዋ። ንፉዕ ዕንዱ። እሞ ህፃናት ሎማዓንቲ ምስ ዕንዱ ካብ 1 ክሳብ 20 ምቁፃር ተማሂርና ኣለና። ኣብ ዝቕፅል ቪድዮ ድማ ምስ ዕንዱ ካልእ ብዛዕባ ቁፅርታት ክንመሃር ኢና። ተሓንቀኒዩ። ቻው። Subscribe to my YouTube channel. Thank you. Bye bye.